ኣለኽን ኣሕዋተይ? ከመይ ቀኒኽን? ደሓን ዶ ቀኒኽን? ኣነ እግዚኣብሔር ይመስገን ጽቡቕ ኣለኹ። ንስኽን ከኣ ጽቡቕ ክትህልዋ ተስፋ ገብር። ሎማዓንቲ ከኣ ብኻልእ ፋሽን ቪድዮ መጺአክን ኣለኹ። ኢንጆይ ክትገብርኦ ተስፋ ገብር። ሓደሽቲ እንድሕር ኮንክን ሳብስክራይብ ግበራ ፕሊስ። እተን ኩሉ ግዜ ሳፖርት ገብራን ከኣ ብጣዕሚ እየ ደመስግነክን፣ የቐንየለይ። ሎማዓንቲ ከኣ ካልእ ክዳውንቲ ስታይል ክንገብር ኢና ማለት እዩ። እዚ ናይ ቀይሕ ፋሽን ትረንድ ስጋብ ሕጂ ኣይወጻለይን ዘሎ። በቃ ምስ ዝኾነ ዓይነት ክስታይ እንዳገበርኩ ማለት እዩ ስታይል ገብር እየ። ሕጂ ሎማዓንቲ እዚ ፕትሊስ እታ ድረኣኽና ብቐዳማይ ዝነገርኩኽን ካብ ኣማዞን ዝገዛእክዎ ቀይሕ ፕትሊስ ማለት እዩ። ካልእ ከኣ ናይ ኤክስፕረስ ኣላ ደረኣኹኽን፣ ግን ኣብ ሳቱ ክፍትፍት ስለ ዝበለ ሬተ ሬተ ስለ ዝኾነ እዚኣ ጥዒማትኒ እዚኣ ገይረ ኣለኹ ሎማዓንቲ ማለት እዩ። ብጣዕሚ ጽቡቕ እዩ። እዚ ማተርያሉ ጽቡቕ እዩ። ናይ ኣማዞን ፒንክ ገዚአ ነይረ፣ በርገንዲ ብራውን በብሕብሩ ማለት እዩ። ሕጂ ከኣ ጻዕዳ ክገዝእ ኢለ ኣለኹ። ኩሉ ግዜ ዲስካውንት ክኸውን ከሎ ማለት እዩ። ብጣዕሚ ጽቡቕ ፕትሊስ እዩ። በስት ሰለር ናይ ኣማዞን ፕትሊስ እዩ። እንድሕር ደሊኹም ኣብ ኣማዞን ኣለክን ማለት እዩ። ካልእ ከዓኒ ስከርት ከኣ ናይ ዛራ ስከርት ገይረ ኣለኹ ማለት እዩ። ሓጺር ስከርት ከምዚ በቃ ካብ መጠን ንላዕሊ ሕጂ ኣብ ኩሉ ትሪኦ ፋሽን ስለ ዘሎ ብጣዕሚ እዚኣ ከኣ ናተይ ናይ ዛራ ማለት እዩ። ካልእ ብቐዳማይ ርኤክን ነይረ። እዚ ግን እዚ ከም ብዕጽፍጽፍ ዝበለ ዓይነት ስታይል ስለ ዝኾነ እዚኣ ከኣ ካብ ዛራ ፒክ ዝገበርኳ ማለት እዩ። ብጣዕሚ ጽብቕቲ ስከርት ማለት እዩ። እዚ ቀይሕ ስተኪን ኣርእየክን ነይረ ብቐዳማይ፣ እዚ ቀይሕ ጫማ ከኣ ማለት እዩ። ኩሉ ቀይሕ ቀይሕ ክንገብሮ ንኽእል ኢና፣ ግን ክልተ ግዜ እቲ ቀይሕ ስከርት ስለ ዝረኣኹን ክስታይ ክኾነኒ ኢለ ምስዚ ሚክስ ገይረዮ ማለት እዩ። ሕጂ ከምዚኣ ገይረ ስታይል ገይረያ ኣለኹ። ብጣዕሚ ደስ ትብለካ እያ እዚኣ ካብ መጠን ንላዕሊ ማለት እዩ። ሕጂ ነዚ ቁሪ እንድሕር ደሊና ብላዕሊ ዝኾነ ክንሽፍን ንኽእል ኢና፣ ግን እዚ ኣብ ዓዲ ቁሪ ዘለኽን ርጉድ ዝበለ ታይት ገብራ ትኽእላ ኢኽን። ከምዚኣ ዋላ ኣብ ኣማዞን ሲ ዝኾነ ዓይነት ክስታይ ኣሎ ማለት እዩ። ታይት እንድሕር ደሊኽን ሲ ክትረኽባ ትኽእላ ኢኽን፣ ዝኾነ ዓይነት ከምዚታት ማለት እዩ። ርጉድ ዝበለ ከኣ ኣሎ ከኣኒ ከምኡ ክትገብራ ትኽእላ ኢኽን ማለት እዩ። ብላዕሊ ካቦት ክንገብረሉ ንኽእል ኢና፣ ከምዚ ኢልና ዝንጥ ንብል ማለት እዩ። እዚ ናይ ጎና ሓጺር ትረንድ ብጣዕሚ እየ ፈትየዮ። በቃ ካብ መጠን ንላዕሊ ጽቡቕ ኣዘንጥ ኣብለካ ማለት እዩ። ተደሊና ቡትስ ጌርና ንገብሮ፣ ከምቲ ብቐዳማይ ዘርኣኹም ቡትስ ገይረ ከኣ ካልእ ግዜ ከርእየክን እየ ወይ ደሓር። ከምዚኣ ገይረ ስታይል ገይረ ኣለኹ። እዚኣ ብጣዕሚ ብጣዕሚ ፈትየያ ማለት እዩ። ቀይሕ ብቐይሕ፣ ቀይሕ ሂል ከኣ ጫማ ናተይ ናይ ዝነበረኒ ጫማ ማለት እዩ። ከም ሸሊሕ ከኣኒ፣ ሸሊሕ ሂል ከኣ ፋሽን መጺኡ ኣሎ። ኣነ ኤኒወይ ጽቡቕ ዝበልክዎ ወላ ፋሽን ኣይምጻእ ወላ ክስታይ ናይ ግድን ኣይኮነን ፋሽን መጺኡና ክንገዝእ፣ ግን ደለና ክዳውንቲ እዚ ሕጂ ኤኒታይም ኣነ ክገብሮ ክእል እየ፣ ወላ ፋሽን ኣይምጻእ። እዚ ጫማ ሸሊሕ ማለት እዩ። እዚ ገዛ ዝነበረኒ እሱ ገይረ ከምዚኣ ገይረ ስታይል ገይረ ኣለኹ። እቲ ጫማ ኣይረአኒ ነይሩ። ሕጂ ከኣኒ እዚ ቪድዮ ቀጥሕ ከለኹ እዚ ናይ ክዳውንቲ ኣጸቢቐ ፊገር ኣውት ኣይገበርኩዎን ዘለኹ። እዚ ሕጂ እቲ ጫማ ኣይረአኒ ዘሎ፣ እቲ ቸክ ክገብሮ ከለኹ እቲ ቪድዮ ማለት እዩ፣ ምስ ቀዳሕኩ ቸክ ክገብሮ እየ። ኤኒወይ ግን እዚ ጫማ ቀዳይ ዝረኣኹኖ ቀይሕ ጫማ እዚ ገይረ ኣለኹ ማለት እዩ። እዚ ጫማ ሸሊሕ ገይረ ኣለኹ ማለት እዩ። ኣብቲ ቪድዮ ቸክ ምስ ገበርኩዎ ሳይረአኒ ጸኒሑ፣ ሶ ከርእየክን ኢለ ማለት እዩ። ሕጂ ከኣኒ ንከም ኣይላንታ ክዳን ከምኡ ከይቀየርኩዎ ከለኹ እዚ ብሌዘር ነዊሕ ገይረ፣ እዚ ነዊሕ ትሬንች ኮት ገይረ ኣለኹ ማለት እዩ። ንጸሊም ቅድሚ ሕጂ ኣርእየክን ነይረ ካብ ኤክስፕረስ ዝገዛእኽዎ ማለት እዩ፣ ብላክ ፍራይደይ ዝገዛእኽዎ። ሕጂ ኤክስፕረስ 60% ገለ ሴል ኣሎ። ካብኡ ኩፖን ተለክን ከኣ ኩፖን ዝሰርሕ ማለት እዩ። ኣነ ግን ኣርእየክን ነይረ እዚ ቅድሚ ሕጂ ብላክ ፍራይደይ ዝገዛእኽዎ ማለት እዩ። እዚኣ ከኣ ከምዚኣ ገይረ ኣብ ልዕሊኣ ከምዚኣ ገይረ ሲምፕል ማለት እዩ። እንድሕር ክንወጽእ ደሊና ኣብ ላዕሊ እንድሕር ክስታይ ኮይኑ ኣጸቢቑ እንድሕር ቁሪ ዘይኮነ፣ ኣባና ሕጂ ኣጸቢቑ ቁሪ እዩ ዘሎ። ግን እንድሕር ደሓን ዌዘር ትነብራ ኮንክን ኣብኣ ከለና ከኣ እዚ እምበር እዚ ሕጂ እዚ ጃኬት ኣብዚ ጥሪ ብፍላይ ጌርናዮ ክንወጽእ ኣይንኽእልን ኢና። ንሕና ብጣዕሚ ቁሪ ስለ ዘሎ ኣብዚ ማለት እዩ። ከምዚኣ ገይረ ግን ከርእየክን ኢለ ማለት እዩ። ኣብ ልዕሊኣ ጸሊም ቡትስ ገይረ፣ እቲ ቀይሕ ጫማ ኣውፅኤ ጸሊም ቡትስ ገይረ ቀይረ ኣለኹ። ከምዚኣ ገይረ እዛ ትሬንች ኮት ገይረ፣ ከምዚኣ ገይረ ስታይል ገይረ ኣለኹ ማለት እዩ። ሲምፕል በቲ ዘለና ዝኾነ ዓይነት እንዳቀያየርና ማለት እዩ። ሓንቲ ክዳን እንድሕር ክስታይል ኣለና፣ እዚ ሕጂ እዚ ትሬንች ኮት ምስ ብዙሕ ነገር ክንገብሮ ንኽእል ኢና። ምስ ቱታ ጌርና ላዕሊ ታሕቲ ክንገብሮ ንኽእል። ወላ ዝኾነ ዓይነት ጂንስ ጌርና ክንገብሮ ንኽእል፣ ወላ ካርጎ ፓንት ጌርና፣ እዚ ካሞፍላጅ ዝረኣኹኽን ሚሊታሪ ስረ ገለ ጌርና ክንዝንጠሉ ንኽእል። እዚ ጸሊም ማለት እዩ። ጸሊም ከዓ ምስ ኩሉ ስለ ዝኸይድ፣ ሕጂ ከምዚኣ ገይረ ደሪበ፣ ከምዚኣ ገይረ ኣለኹ ማለት እዩ። እዚኣ ከዓ እታ ስከርት እሳ ገይረ ማለት እዩ። እታ ጸላም ገይረያ ዝነበርኩ ብዓንተቦይ ቪድዮ ማለት እዩ። እሳ ስከርት ገይረ ኣለኹ። ብውሽጢ ከዓኒ እዚ ናይ ሜሲስ ባርትሪ ድብል ብራንድ፣ እሱ ጽቡቕ ብራንድ ኢለክ ነይረ ቅድሚ ሕጂ። ዓመት ቅድሚ ዓመት ገዛእኽዎ ፕትሊስ እዩ ማለት እዩ። ብጣዕሚ ጽቡቕ እዩ፣ ደማሙቕ ፕትሊስ ማለት እዩ። ካብቲ ካብ ኣማዞን ዝገዛእኽዎ ከምዚ ዓይነት ጸሊም ኣይገዛእኹን ማለት እዩ። እዚ ስለ ዝነበረኒ ጸሊም ከምዚ ኣብ H&M ከ ኣለኒ፣ ዋላ ካብ H&M ገዝእ ንኽእል፣ እዚ ግን ኣማሙቕ ስለ ዘብል እሱ ገይረ ኣለኹ። እታ ስከርት እሳ ገይረ ኣለኹ ማለት እዩ። እዚ ጻዕዳ ጻዕዳ ጸይቕለይ እዚ ክስታይ። እዚ ስቶኪን ከዓኒ ስቶኪን ናይ H&M ገይረ ኣለኹ። ኣብ ኣማዞን ኣሎ ከምዚ ኣማሙቕ ደብል ስከርት፣ መን እዚ ስቶኪን ኣማሙቕ ደብል ርእዮ ኣብ ብዙሕ ኣብ ኢንስታግራም ወላ ኣብ ዩቱብ ገለ ዝገበርኦ ማለት እዩ። ከምዚ ደማሙቕ ከሎስ ኣጸቢቑ ደማሙቕ ንዊንተር ድኸውን ከሎሲ ከም ስቶኪን ድመስል ማለት እዩ። እንድሕር ገዚአዮ ከርእየክን እየ። ጫማ ከዓ ጸሊም ቡትስ ገይረ ኣለኹ ማለት እዩ። እዚ ፈር ከዓኒ፣ እዚ ፈር ጃኬት ገይረ ኣለኹ፣ ናይ ዛራ ማለት እዩ። ከምዚ ሕጂ ከምዚ ጨጓር ዓይነት ዝኾነ ዓይነት ጨጓር ፋሽን እዩ ዘሎ። ቅድሚ ሕጂ ቀደም ከምዚ ክዳን ሓበሻ ኮነኒ ኢለ ነይርኒ፣ ሕጂ የብለይን። እዚ ግን ናይ ዛራ ስለ ሓድሽ እዩ፣ ናይ ዛራ ገይረ ኣለኹ ማለት እዩ። እዚ ፈር ጃኬት ብጣዕሚ ጽቡቕ፣ ብጣዕሚ ፈትየያ እዚኣ። እዚኣ ኦክያለይ ሕብራዊት ገይረ ኣለኹ ማለት እዩ። ሕውስዋስ ኦክያለ እንድሕር ጌርካ ጁሪ ብጣዕሚ እዩ ዘዘንጠካ። እዚ ኔክለስ ናይ I mean ናይ ኤክስፕረስ ብቐዳማይ ዝረኣኹኽን እሱ ማለት እዩ። ምስኡ ክኸደለይ ኢለ ከምዚ ገይረ ኣለኹ። ዝንጥ ኢልካ ማለት እዩ። ከምዚኣ ዋላ ሬስቶራንት ክንከይድ ከለና ገለ ማለት እዩ። ኣነ ሕጂ ምስ ደቀይ ምስ በዓል ቤተይ ክወፅእ ከለኹ ንጥ ኢልካ ምውፃእ ኣፀቢቐ ዝንጥ ኢለ እየ ዝወፅእ ማለት እዩ። ምኽንያቱ ኣብ ካልእ ቦታ ኣይከይድኒ፣ ምስ ፋሚሊ ክወፅእ ከለኹ ዝንጥ ማለት እዩ። ከምዚኣ ገይረ፣ እታ ቡት ከዓ፣ እታ ቡት ጸላም ኩሉ ግዜ ዝገብራ፣ እታ ናይ ታርጌት ዘርኣኹኽን ማለት እዩ። እታ ስቲቭ ማደን ኣይኮንኩን፣ እዚኣ ክስታይ ማለት እዩ። ቀላል እያ ክትእትዋ ክተውፅኣ፣ እሳ እየ ዝጥቀም ዘለኹ ቡት ማለት እዩ። ከምዚኣ ገይረ ዝንጥ ኢለ ኣለኹ። ኦክያለ ብጣዕሚ እየ ዝፈቱ፣ ካብ መጠን ንላዕሊ ኦክያለ ዝፈቱ። ኣዘንጥ ኢኻ ደብለካ ኦክያለ እንድሕር ጌርካ፣ ዝኾነ ዓይነት ክዳን ተኸዲንካ በቃ ዝንጥ ትብል ማለት እዩ። ወላ ሲምፕል ቱታ ጌርካ ገለ መለ ኦክያለኻ እንድሕር ጽቡቕ ኦክያለ ጌርካ ናይ ብሓቂ ዝንጥ ትብል ማለት እዩ። ቅይር ትብል። ኦክያለ ክንገብር ኣለና። ኣብ ዝኾነ ክንወፅእ ከለና ዋላ ንገጽና ጽቡቕ ፀሓይ ክኸውን ከሎ ክስታይና ንቆርበትና ዋላ ጽቡቕ ንኹሉ ማለት እዩ። ኣነ ኦክያለ ካብ መጠን ንላዕሊ እየ ዝፈቱ። ብዙሕ ኦክያለ እዩ ዘለኒ ማለት እዩ። በብሕብሩ ሕብራዊ ከዓ ፈቱ እየ። ምስ ዝኾነ ጫማ ሕጂ ፒንክ ኦክያለ እንድሕር ገይረ ፒንክ ጫማ ከምኡታት ከዓ ሲምፕል ዋላ ተኸዲንካ ኣዘንጥ ኣብለካ ማለት እዩ። ከምዚኣ ገይረ እዚኣ ተኸዲነ ኣለኹ። እዚኣ ትመስል ማለት እዩ። ሕጂ ከዓ እዚኣ ገይረ ኣለኹ ማለት እዩ። እሳታ ክዳን ከየውፃእኹ ማለት እዩ። በቃ ብጣዕሚ በቃ ሕጂ ናይ ስከርት ትረንድ ስለ ዘሎ ኣይድያ ንምሃብ ከመይ ከመይ ጌርና ክስታይ ከም ንገብሮ ማለት እዩ። ብጣዕሚ ካብ መጠን ንላዕሊ እዚኣ ኸ ካብ መጠን ንላዕሊ ፈትየዮ ማለት እዩ። እዚ ጎልፎ ናይ H&M ጎልፎ እዚ ከምዚ ዝበለ ከዓ ፋሽን እዩ ዘሎ ኢለክን ናይ ግድን ኣይኮናን ክንገዝእ፣ ወላ ጎልፎ ግፍሕ ዝበለ እንድሕር ኣለና ከምዚ ጌርና ክንክደኖ ንኽእል ኢና ማለት እዩ። ኣነ ደርእየክን ናይ ግድን ኣይኮንክን ከከይድክን ክትገዝኣ፣ ግን ኣብ ገዛ መብዛሕትና ኣብ ገዛ ስለ ዘሎ በቃ ካብዚ ናተይ ኣይድያ ወሲድክን ክትገብራ ኢለ እየ ማለት እዩ። ከምዚኣ ገይረ ስታይል ገይረ ኣለኹ። እዚኣ ጎልፎ ናይ H&M ማለት እዩ። ከምቲ ደርኣኹም ብቐዳማይ ቀጠልያ ጎልፎ ገይረ፣ እዚ ከምዚ ጅልዕ ዝበለ ከምኡ ፋሽን ስለ ዘሎ ማለት እዩ። እዚኣ ናተይ ናይ H&M እያ። እታ ክዳን ከዓ ሳታ ስከርት ገይረ ኣለኹ። እዚኣ ካብ መጠን ንላዕሊ ፈትያ፣ ሲምፕል ፅፍፍ ዝበለ ኮይኑ ካብ መጠን ንላዕሊ ፈትያ ማለት እዩ። ጫማ ከዓ እቲ ብቐዳማይ ደርኣኹም ጫማ ናይ ኖርድስትሮም ራክ ማለት እዩ። እንድሕር ጫማ ቡትስ ክትገዝኣ ደሊኽን ቡትስ ኮሌክሽን ኣብዚ ሕጂ ግዜ ከምቲ ዝበልኩኽን ኣብ ጃንዋሪ ብጣዕሚ ዲስካውንት ስለ ዝኸውን ሕጂ ኣብዚ ሕጂ ግዜ ክትገዝኦ ፅቡቅ እዩ ማለት እዩ። ናይ ብሓቂ ኣፀቢቑ እዩ ዝጎድል። ደሓር ኣነ ኩሉ ግዜ ከምኡ እየ ዝገዝእ ማለት እዩ። ከምቲ ዝበልኩኽን ዋጋ ሓደ ጫማ ኣብ ኖርማል ግዜ ትገዝኦ ሓሙሽተ ጫማ ገለ ክትገዝእ ትኽእል ኢኻ። ሶ ኣብ ከምዚ ጃንዋሪ ክኸውን ከሎ እንዳኸድክን ትሪኣ፣ ብፍላይ እዘን ኣብዚ ኣሜሪካ ዘለኽን ኣብ ኖርድስትሮም ራክ ከይድክን ወላ በዓል ሜሲስ ገለ ከማን ብጣዕሚ ዲስካውንት እዩ ዘሎ ማለት እዩ። ሕጂ እታ ስከርት ከምታ ደላታ፣ እታ ናይ H&M ስታኪንግ ከምታ ደላታ ገይረ፣ ከምዚኣ እዛ ቡትስ ቀይረ፣ እዚኣ ከዓ ቀይረላ ኣለኹ ማለት እዩ። ናይ ክሳድ እሱ ገይረ ኣለኹ። እዚኣ ከዓ ሲምፕል ኮላ ብጣዕሚ ደስ ትብለካ። እንድሕር ደሊና ብላዕሊ ወላ እቲ ፈር ጃኬት ዝገበርኩ ዓንተወይ ክንገብረሉ ንኽእል፣ ወላ እቲ ጸሊም ትረንች ኮት ከዓ ክገብረሉ ንኽእል ብላዕሊ ማለት እዩ። ከምዚኣ ገይረ ስታይል ገይረ ኣለኹ። እዚኣ ካብ መጠን ንላዕሊ ፈትየያ እዚኣ። ሜክ ሹር ከዓ ኣብቲ ኮመንት ኣየነይቲ ደስ ከም ዝበለትክን ፀሓፋለይ፣ ፌቨሬትክን ማለት እዩ። ካብዚ ሎማዓንቲ ዘርኣኹን ዲዛይን፣ I mean ስታይልስ፣ ኣየነይቲ ንዓኽን ደስ ዝበለትክን ናትክን ፌቨሬት ማለት እዩ። ኣነ ኩሉ ፈትየዮ። እዚኣ ካብ ብጣዕሚ ፈትያ፣ እታ ሓንቲ ፈትየያ ኢለ ነይረ፣ እታ ቀያሕ ቀያሕ ገይረ ዝገበርኳ ናይ መጀመርታ ማለት እዩ። እዚኣ ምስ ገበርኳ ከዓ እዚኣ ከዓ ካብ መጠን ንላዕሊ ፈትያ ማለት እዩ። ስከርት ከምዚ ዓይነት ኣብ ዝኾነ ቦታ ሕጂ ክትረኽባ ትኽእላ ኢኽን ማለት እዩ። እዚኣ ናተይ ናይ ዛራ እያ። ኣብ ዛራ ህሉ ኸውን ኣይህሉ ኣይፈለጥኩዎን፣ ግን ስቲል ህሉ ኣሎ ድዩ የለን ኣይፈልጥኩን፣ ግን እዚኣ፣ ምክንያቱ ናይ ዛራ ምፅእ ክብል ከሎ ቀልጢፉ እዩ ዝውዳእ። ሕጂ ከዓ ስከርት ከዓ ከምቲ ፋሽን ስለ ዘሎ ከዓ ክስታይ ቀልጢፉ ሰብ ኣልዕላ ነብሎ ማለት እዩ። ኤኒወይ፣ ከምዚኣ ገይረ እዚኣ ስታይል ገይረ ኣለኹ። ፈቲኽና ክትኮና ከዓ ተስፋ ገብር። እዚኣ ከዓ በቃ ከምዚኣ ገይረ ኣለኹ። እዚኣ ከዓ ካብ መጠን ንላዕሊ ከዓ ፈትየ እያ። በቃ እዚ ክሬም ሕብሪ ካብ መጠን ንላዕሊ በቃ ደስ ዝብለካ። ነዚ ቡትስ ማች ክገብረለይ ነዚ ናይ ፌዘር እዚ ናይዚ ጨጓር ክስታይ ፋሽን ክኾነለይ ኢለ ብሓንሳብ ክስታይ ገይረ እየን። ጸላም ክዳን ገይረ ኣለኹ ብውሽጢ፣ ናይ ቀደም ጸላም ክዳን ነዋሕ ኢዳ ማለት እዩ። እቲ ስቶኪኒ ኣየውፃእኹን እቲ ገይረ ነበርኩ ማለት እዩ። እዩ ዝኾነለይ ኢለ እዚኣ ከዓ ካብ መጠን ንላዕሊ ፈትየ እየ። ጋይስ፣ ረእያ እስከ እዚኣ ብጣዕሚ ካብ መጠን ንላዕሊ ከዓ እዚኣ ጽብቕቲ ማለት እዩ። በቃ፣ ደስ ትብለካ ናብ ዝኾነ ቦታ በቃ ተደሊና ሬስቶራንት ክንከይድ፣ ናብ ዝኾነ ክንወፅእ፣ ዋላ ናብ ዝኾነ በቃ፣ I don't know። እዚኣ ካብ መጠን ንላዕሊ ከዓ እዚኣ ፈትያ ናይ ሎማዓንቲ ብምሉእ ፈትየዮ። በቃ እዚ ከዓ በቃ እዚ ክሬም ሕብሪ ከዓ ካብ መጠን ንላዕሊ ደስ ዝብለካ። እዚ ከዓኒ በቃ ከምዚ ምሻሉ ክስታይ ድኾንካ በቃ ካብ መጠን፣ I don't know እንታይ ኢለ ከም ድገልፃ፣ ግን በቃ ካብ መጠን ንላዕሊ እዚኣ ከዓ ፈትየያ ማለት እዩ። ብጣዕሚ ብጣዕሚ ጽብቕቲ። እዚ ቡትስ ክሪም ናይ ብሓቂ ጽቡቕ ፈትየዮ ማለት እዩ። በብዓይነቱ ሕብሪ ክሪም፣ I mean፣ በብዓይነቱ ሕብሪ ቡትስ፣ ክገብር ኣብ ኮሌክሽን ክስታይ ድብል ኣለኒ፣ ብዙሕ ዓይነት ኣለኒ፣ ሕብራዊ ማለት እዩ። ግን ስቲል ዝተፈላለየ ዓይነት ቡትስ በቃ ደይብለይ ኩሉ ግዜ ክገዝእ እየ ዝብል ማለት እዩ። ቀደም እንድሕር ጸሊአዮ በቃ ብድሕሪኡ ኣይጥቀመሉን እየ ነይረ። ሕጂ ግን በቃ ሴቭ ክገብሮ እየ ማለት እዩ። ከምቲ ዝበልኩኹም ከዓኒ እንድሕር ጽቡቕ ሳፖርት ጌርክና ንኸዓኒ ናይ ቪድዮ ገለ ክገብር እየ። በቃ ጽቡቕ ጽቡቕ ፋሽን ክንገብር ኢና ማለት እዩ። መዓልታዊ ኢንስፓየር ክዳውንቲ ክንወፅእ ከለና መዓልታዊ ንክደኖ ናብ ኖርማል ነገር፣ ከምኡ ክገብር ሓስብ እየ። ሶ ናይ ቡትስ ኮሌክሽነይ ከዓኒ ድሕሪ ሕጂ ሴቭ ክገብሮ እየ። ኩሉ ግዜ ዝገብሮ ማለት እዩ። ቀደም ገዚአን ድሕሪ ክስታይ ኮይኑ በቃ ይጥቀመሉን እየ ነይረ ማለት እዩ። ሕጂ ግን በቃ እዚ ሕጂ ኩሉ ግዜ ዓመት ዓመት ዝገብሮ ቡትስ ክኸውን እዩ ማለት እዩ። ብጣዕሚ ካብ መጠን ንላዕሊ ጽቡቕ ቡትስ ከዓ ወላ ፋሽን ውድቕ ኣርባዕተ ኣንጎል ወላ ክስታይ ይኹን፣ ወላ ሸሊሕ ወላ ገለ ምጻእ ቡትስ ኩሉ ግዜ በቃ ዝኾነ ዓይነት ዘንጠካ እዩ ማለት እዩ። ክነብሎ የብልናን። ሕጂ ኣነ እቲ ቻንኪ ቡትስ ዝገብሮ ዘርእየክን እሱ ብጣዕሚ እየ ዝፈትዎ። ብጣዕሚ ጽቡቕ ቡትስ እዩ። ከምኡታት ከዓ እዚ ክትገብሮ ከዓ ጌርካ ክትወፅእ ብፍላይ ኣብዚ ዓዲ ቁሪ ዘለና ከዓ ጽቡቕ ማለት እዩ። እዚኣ ከዓ ከምዚኣ ገይረ ዘኒጠላ ኣለኹ። ካብ መጠን ንላዕሊ ፈትየያ። ንስኽን ከዓ ፈቲኽና ክትኮና ተስፋ ገብር።